ናይ ኣንስቶ ምግሪ ብፍላት ሰብሩ ዘገረሙ ማሕበረሰባት ኣብ ዓለምና ዝርከቡ ህዝብታት ከም መልክዖም፣ ባህሎም፣ ቋንቋኦምን ከምኡውን ኣተሓሳስባኦምን ዝተፈላለዩ እዩ። ይኹን እምበር ኣብ ገለ ከባቢታት ዝርከቡ ማሕበረሰባት ዝነብሩሉ ባህልን ኣተሓሳስባን ብሓቂ ደቂ ሰባት ድዮም ንምባል የጠራጥሩና እዮም። ኣነ እውን ኣብ ናይ ሎሚ ቪድዮ ዘገርሙን ዘደንጹን ጉድ ዘብሉ ናይ ብሄረሰባት ኣተሓሳስባታትን ኣነባብራን ከላልየኩም እየ። ቅድሚኡ ግን ነዚ ቻናል ሓደሽቲ እንተደኣ ኮይንኩም ሰብስክራይብ ብምግባር ናይዚ ቻናል ስዳኽ ትኾኑ ትኽእሉ ኢኹም። ንቪድዮና ላይክ ብምግባር ጀምርዎ። ቀዳማይ ብሮክ ቪሌጅ እዚ ነገር እዚ ኣብ ዝመበል 21 ክፍለ ዘመን ይካየደሉ ኢልካ ንምሕሳብ ይከብድ እዩ። ኣብ ሃገረ ቬትናም ኣብ ዝርከብ ገጠር ቦታ ሓንቲ ንእሽቶ ዓዲ ኣላ። ኣብታ ዓዲ ምስ ተኣቱ ኩለን እተን ኣንስቲ እግረን ሰንከላን እናተንሰሓባ እየን ዝንቀሳቐሳ። እተን ኣንስቲ ብሕማም ወይ ብባህራዊ ምክንያት ዘይኮነ ብፍላጥ ብሰብኡተን እጋረን ተሰቢሩ ሽባ ክኾና ተገይረን እየን። ኣብዚ ዓዲ ዝርከባ ኣንስቲ ዝምርሐዋ ብዘይድሌተን ብቤተሰበን ብግዲ ብእንስሳ ተለዊጠን እየን። ገሌን ብሓሰማ እተን ዝተረፋ ድማ ብብዕራይን በጊዕን ብሰውተን ዝተዓደጋ እየን። በዚ ድማ እተን ኣንስቲ ሕጉሳት ስለ ዘይነበራ ካብቲ ዓድን ምህዳም ይፍትና ነበራ። ይኹን እምበር ሰውቲ ተዓዲ ተላዚቦም እተን ኣንስቲ ከያሃድማ ብምስጋእ እጋረን ብምስባር ንኸይንቀሳቐሳ ሰንኪለን ንኽተርፋ ወሰኑ። ካብታ መዓልቲ ንድሓር ኣብቲ ዓዲ ሓንቲ ሰበይቲ ምስ ተኣቱ ሰብኣያ ንኽልቲኡ እግራ በዓልቲ ቤቱ ብዘይመደንዘዚ ይሰብሮ። ሕክምና ብምኽልካል ድማ ደጊማ ብእጋራ ከይትኸይድ ይገብራ። ኣብዚ ማሕበረሰብ እዚ ኣንስቲ ካብ ከልብን ታሕቲ ክብረታት ዘለወን እየን። በዚ ድማ ሰብኣይ ቅድሚት ምስ ዝኸይድ ኩለን ኣንስቲ ከም ከልቢ ብድሕሪት እናተንሰሓባ እየን ዝስዕብኦም። እዚ ዓዲ እዚ ጋዜጠኛታት ምስ ረኸብዎ ንልቢ ብዙሓት ሰባት ዝሰበረ እዩ። ኣብቲ ዓዲ ዝነበራ ኣንስቲ እውን ሰውተን ብምፍራሕ ንቃለ ምሕተት እውን ፍቃደኛታት ኣይነበራን። እዚ ተግባር እዚ ኣብዚ ዘመን ምትግባሩ ብጣዕሚ ዘገርም እዩ። ካልኣይ ውዳቤ ትራይብ ናይ ሰብ ሰበይቲ ዝስረቐሉ ናይ ውዳቤ ማሕበረሰብ ዘገርም ባህሊ። ውዳቤ ብሄረሰብ ዝርከብ ኣብ ምዕራብ ኣፍሪካ ሃገራት ኒጀር፣ ቻድ፣ ናይጀርያ፣ ካሜሮን እዩ። እዚ ማሕበረሰብ ብዘይተለመደ መንገዲ ንኣንስቲ ዓብይ መሰር ዝህብ እዩ። እዚ ማሕበረሰብ ዘገርም ዝተባሃለ ሓደ ባህሊ ኣለዎም። ንሱ ድማ ጌርወይ ወይ ድማ ናይ ሰበይቲ ስርቂ ዝተባሃለ ባህላዊ ተግባር እዩ። ኣብዚ ማሕበረሰብ ባህል መሰረት ሰብኡ ዘይኮነን ኣንስቶም ዝመርፁ ኣንስቲ እየን ሰብኡት ዝመርፃ። በዚ መሰረት እውን ኣብዚ ብሄረ ሰብ ዘይተመርዐወ ጽቡቕን ብርቱዕን ዝተባሃለ ሰብኡት ተመሪፆም ብኣንስቲ ንምምራፅ ናይ ምፅብባቕ ስራሕ ይገብሩ። ገጾም ብሓመድ ዝተፈላለየ ሜካፕ ይቕብኡ። ኣስናኖምን ኣዒንቶምን ይስልምሉ። ኣዒንቶም ጥዑይ ኮይኖም ክረኣዩ ዝተፈላለዩ ባህላዊ መድሓኒት ስልትታትን ይጥቀሙ። ሓደ ሰብኣይ ኣብዚ ክንዋኔ እዚ ጽቡቕ ኮይኑ ንኽረአ ብውሕዱ ን6 ሰዓታት ይፀባበቕ። ንሱ ምስ ወደ ድማ ኣንስቲ ተኣኪበን ናብቲ ዝፅበይኦ ቦታ ይኸዳ። ኣብዚ ቦታ እዚ ተመርዓያን ዘይተመርዓያን ኣንስቲ ይርከባ። ሰብኡት ምስ ተኣከቡ ድማ ንፅሬት ስናኖምን ኣዒንቶምን ንምርኣይ የፋጠጡን የጓጠጡን። ዝተፈላለዩ ኣንስቲ ክስሕቡ እዮም ኢሎም ዝሓሰብዎ ምንቅስቃሳት እውን ይገብሩ። ሓንቲ ሰበይቲ እውን ዝተሰማማዐ ሰብኣይ እንተሃልዩ ብዒንታ ወይ ብምልክት ትሕብሮ። ቀፂሉ እቲ ዝግጅት ምስ ተወድአ ተራኺቦም ይዘራረቡ፣ ይላዘቡ። እንተተሰማሚዖም ድማ ኣፍሊቶም በቲ ማሕበረሰብ ተደጊሱ ይምርዓው። እቲ ዝገርም ግን እታ ትምርዖ ሰበይቲ ሰብኣይ እንተሃልይዋ እውን እቲ ሰብኣያ ንምኽልካል ዝኾነ ይኹን ስልጣን የብሉን። ገለ ሰብኡት እውን እዚ ብምፍራሕ ኣንስቶም ኣብቲ ናይ ሰብኣይ ምርጫ ከይርከባ ይኽልክሉ። ይኹን እምበር ብዙሓት ኣንስቲ ብስውር ናብቲ ቦታ ይኸዳ። ሰብኣይን ደቅን እንተሃልይዋ እውን ንልባ ዝሰዓሮ ሰብኣይ እንተረኺባ ናይ ምምርዓ ሙሉእ መሰል ኣለዋ። በቲ ማሕበረሰብ ባህሊ መሰረት ጓል ኣንስተይቲ ምስ ጠነሰት ናብ ገዛ ናይ ኣዲኣ ክትምለስ ትግበር። ቆልዓ ምስ ወለደት ድማ ድሕሪ 4 ዓመት እያ ናብ ሰብኣያ ትምለስ። እዚ እውን ዘገርምን ዘይእመን ባህሊ ይገብሮ። ሳልሳይ ኔፓል ቪሌጅ ኣብዚ ዓዲ እዚኣ ኣንስቲ 13 ዓመት ምስ ኮና ካብ ዘይፈልጦም ዝተፈላለዩ ሰብኡት ክድቅሳ ብቤተሰበን ይግደዳ። እዚ ዝኸውን ኣብታ ናይ ሰበይቲ ቤተሰባት ኣብ ዝሰርሕዎ ንእሽቶ ገዛ እዩ። ኣንስቲ ተዓዲ መዓልታዊ ኣብዛ ንእሽቶ ገዛ ክሓድራ ይግደዳ። ኣብ ቀትርን ለይትን ዝተፈላለዩ ሰብኡት ናብአን ብምምፃእ ብዘይድሌተን ምስአን ሓዲሮም ይወፁ። እዚ ነገር እዚ ሰበይቲ ክሳብ ትጠንስ ይደጋገም። እዚ ልብወለድ ዝመስል ኣብ ገጠራማ ክፍሊ ኔፓል ዝትግበር ናይ ሓቂ ታሪክ እዩ። ኣብዚ ከባቢ ዝነብሩ ሰባት ብዘይ ምስልጣኖምን ኣብታ ከባቢ ዘለዋ ኣንስቲ ቁፅሪ ካብ ሰብኡት ብብዙሕ ስለ ዝበለፃ ብዙሓት ኣንስቲ ናይ ምምራዕ ዕድል ኣይረኽባን። ዘርአ ንምክትታል እውን ኩለን ኣንስቲ 13 ዓመት ምስ መልኣ በዲአን እዛ ንእሽቶ ገዛ ትስራሐለን። እተን ኣንስቲ ድማ ካብቲ ዕድመ እንድሓር ኣብዛ ንእሽቶ ገዛ እየን ዝሓድራ። ኣብቲ ዓዲ ዝርከቡ ሰብኡት እውን መንገደኛታት ሓዊስካ ናብዛ ንእሽቶ ገዛ ብምእታው ምስ ዝደለይዋ ሰበይቲ ሓዲሮም ይወፁ። ቤተሰባዊ ይኹኑ እታ ጓል ስለቶም ሰብኡት ማንነት ዝፈልጥዎ ነገር የለን።
በዚ መንገዲ እዚ እውን እተን ኣንስቲ ዘርአን ይትከኣ ኣብቲ ከባቢ ሰብኡት ቁፅሮም ውሕድ ስለ ዝኾነ ለይቲ ለይቲ ሓይሊ ስለ ዘይብሎም ኩሉ ስራሕ ሕርሻ ሓዊስካ ዝሰርሖ እተን ኣንስቲ እየን። ሰብኡት ክሰትዩን ክበልዑን መዓልቶም ይሕልፉ። ለይቲ እውን ምስ ደለይዋ ሰበይቲ ኣትዮም እምወልኡ ለይቲ ምሳኣ ይሓድሩ። ኣብዚ ዓዲ ንእሽቶ ሰብኡት ጥራይ ዘይኮኑ 50 60 ዓመት ዝመልኦም ኣረጋውያን እውን እዚ ሓላፍነት እዚ ናይ ምውፃእ ግዴታ ኣለዎም። በዚ ድማ ብዙሓት ሰብኡት እዮም ዝማረሩ። ኣብዚ ዓዲ ወዲ ዝወለደት ኣደ ከም ክብርቲ ትቁፀር። ኣንስቲ እውን እዚ ክብሪ እዚ ንምርካብ ኢለን ብሰብኡት ንኽረአያ ምሸት ንኽምረፃ ብዝከኣለ መጠን ፅቡቕ ክዳን ይኽደና። ገለ ኣንስቲ ግን እዚ ባህሊ ዝቃወማን ክገብሮ ዘይደልያን ኣለዋ። ይኹን እምበር 13 ዓመት ምስ መልዓ በዴን ምሕደር ይስርሐለን እሞ ኣብዚ ምሕደር እዚ ኣይሓድርን ኢላ ዘሸገረ ሰበይቲ እንተሃልያ ምግቢ ዝበሃል ኣይትረክብን። ብግዲ ተጎቲታ እውን ኣብቲ ገዛ ክትኣቱ ይትግደድ። እዚ ንምፅዋር ዝሰኣና ገለ ኣንስቲ ነፍሰን ይቐትላ ወይ ድማ ምስኦም ኣብ ዝሓድሩ ሰብኡት ህይወተን ይስእና። እቲ ዘገርም ኣብዚ ኩነታት እዚ ህይወት ዝሰኣነ ሰበይቲ እንተሃልያ ዝኾነ ይኹን ቤተሰብ ንዓዓ ኣይሓዝነላን። እዚ ኩሉ እናኾነ እውን ኣብዚ ከባቢ ዘለዋ ኣንስቲ ንማሕበረሰብን ዘርእን ምክትታልን ጥራይ ኩርዓዝ ዝስምዐን እየን። ሕጂ እውን ኣብዚ ከባቢ ዘለዋ ኣንስቲ ቁፅሪ ካብ መጠን ንላዕሊ እናወሰኸ ስለ ዝመፀ ናይ ሰብኡት ስራሕ እናኸብዶም ኸይዱ ኣሎ። በዚ ድማ ኣብ ቃለ መሕተት ሰብኡት ብመሪር ድምፂ ክዛረቡ ይስምዑ። ምክንያቱ ኣብ ሓንቲ መዓልቲ ጥራይ ብውሕድ ምስ 3 ኣንስቲ ንኽድቅሱ ስለ ዝግደዱ። እዚ ድማ ህይወቶም ኣኽቢድዎም እዩ። ራብዓይ ቲቤት ብዙሓት ሰብኡት ንኽምርዓው ዝፍቀደሎም ናይ ቲቤት ማሕበረሰባት ክብርታት ቲቤት ኣብ ሃገረ ሞንጎልያ ዝነብሩ ማሕበረሰባት እዮም። እዞም ማሕበረሰባት ኣብቲ ጎቦ ወይ ከዓ ተራራ ክፍሊ ሞንጎልያ ዝነብሩ ኮይኖም መብዛሕትኡ ናይዚ ማሕበረሰብ ዝነብሩሉ ከባቢ ንምጽናሕ ዝኸውን ኣይኮነን፣ በይኑ ዝተረፈ እዩ። በዚ ምክንያት እውን ብዙሓት ቆልዑት ክወልዱ ኣይደልዩን። ከም ሓቂ ናይ ውልደት መጠን ንምቁፅፃር ኣብዚ ከባቢ ዘላ ዝኾነ ሰበይቲ ብውሕዱ 3 ሰብኡት ናይ ምምርዓው ግዴታ ኣለዋ። እቶም 3 ሰብኡታ ኣብ ሓንቲ ገዛ መስ ኮይኖም ይነብሩ። ኣብዚ ከባቢ ሓንቲ ገዛ 3 ወይ ካብኡ ንላዕሊ ኣሕዋት እንተሃልዮም ኩሎም ዝፍቀደሎም ሓንቲ ሰበይቲ ጥራይ ምምርዓው እዩ። ሓንቲ ሰበይቲ ንእሽቶ ጽብቕቲ እንተኮይና ድማ ክሳብ 7 ሰብኡት ክትምርዓ ይፍቀደላ። ኣብዚ ኩነታት ዝውለድ ወዲ ናተ እዩ ናቱ እዩ ዝብል የለን። 7 ሰብኡት ብማዕረ እዮም ዝዕበይዎ። መርሒት ገዛን ናይ ስድራ ቤት ኢኮኖሚ ትቆጻጸር እታ ሰበይቲ ክትኸውን ከላ ሰብኡት ድማ ዝተባሃሉ ስራሕ ጥራይ እዮም ዝሰርሑ። ናይቲ ቤት ኣንስቲ ብሰብኡተን ምስ ዝሕጎሳ ጽቡቕ ምግቢ ክበልዑ ይፍቀደሎም። ካብ ወፃኢ ግን እቲ ዝሓሸት ነገር ትበልዕ እታ ሰበይቲ ጥራይ እዩ። ሕጂ እዚ ባህሊ እዚ ሰብኡት ብምቅዋሞምን ስልጣነ እናኣተወ ብምኻዱን እናተረፈ መፂኡ ኣሎ። ይኹን እምበር ኣብ ገጠራማ ክፍሊ ሕጂ እውን ዝትግበር ንመብዛሕትኡ ማሕበረሰብ ግቡእ ዝኾነ ባህሊ እዩ። ሓምሻይ ኣርምለስ ቪሌጅ ንምምርዓው ኢዶም ዝቆርፁ ዘገርሙ ማሕበረሰባት። እዚ ማሕበረሰብ ድዋምቤ ተባሂሉ ይፍለጥ። ድዋምቤታት ሓደ ዘገርም ባህሊ ኣለዎም። ንሱ ድማ ሰብኡት ንምምርዓው ጥሎሽ ዝህብዎ ኢደ ብምቑራፅ እዩ። ኣብዚ ማሕበረሰብ ኢድ ቆሪፅካ ምሃብ ንሰበይቲ ዘለና ፍቕሪ የርኢ። ከምኡውን ሰበይቲ ንሰብኣያ ተኸናኺና ንኽትነብር ክንደይ ፍቓደኛ ከም ዝኾነ ዘርኢ እዩ። ሰብኣይ ንኽልቲኡ ኢዱ ቆሪፁ ምስ ዝህባ መርዖም ዝበለፀ ይሰምር። ካብ ሓደ ክፋል ኢድ እቲ ሰብኣይ ክንደይ ክቁረፅ ከም ዘሎ ትውስን እታ ሰበይቲ እያ። ኣጻብዕቱ ጥራይ ወይስ ሙሉእ ኢዱ ይቆረፅ ኢላ ናይ ምውሳን ሙሉእ መሰል ኣለዋ። እዚ ዝገብሩ ሰብኡት እውን ካብ ቤተሰቦም ሓዊስካ ዓብዪ ድጋፍ ኣለዎም። ኣብዚ ማሕበረሰብ ሓደ ሰብኣይ ኢዱ ንምቑራፅ ፈቃደኛ እንተዘይኮይኑ ሰበይቲ ናይ ምምርዓው ዕድሉ ዜሮ እዩ። ከምኡውን ኣብቲ ከባቢ ዝነብሩ ካልኦት ሰብኡት ይፅረፉ ይላገፅሉ። እቶም ሰብኡት ኢዶም እንተስአኑ እውን መብዛሕትኡ ከቢድ ስራሕ ዝሰርሑ ንእሳቶም እዮም። እዚ እውን ብጣዕሚ ዘገርም ገይርዎ ኣሎ።